ሰንበት ዝጀመርናዮ ዘይወዳእናዮ፣ እግዚኣብሔር ናብ ስኩዌር ዋን እዩ ዝመልሰና ዘሎ፣ ናብ መሰረት እዩ ዝመልሰና ዘሎ፣ ናብ ትምህርቲ ቆልዑ፣ ኣብቲ ናይ መጀመርያ ትምህርቲ ኣብኡ እዩ ዝመልሰና ዘሎ። If we lose that፣ እታ መጀመርያ ትምህርቲ፣ እታ ቀዳመይቲ ፍቕሪ፣ እቲ መሰረት ሓዲግና ኣብ ካልእ እንተኸድና፣ ኣቑፅልቲ እዩ ካልእ፣ ሳዕሪ እዩ ካልእ፣ ዝውዳእ እዩ ካልእ፣ ዝቋረፅ እዩ ካልእ። እታ ስኩዌር ዋን፣ እታ ፋውንዴሽን፣ እታ መሰረት እንተሒዝናያ ክሳዕ መወዳእታ ክንጸንዕ ኢና። ሃዋርያ ጳውሎስ ኣገልግሎቱ ክገብር ከሎ፣ ዘመኑ ኩሉ ከገልግል ከሎ፣ ኩሉ ግዜ ኣብ ስኩዌር ዋን ይምለስ፣ ኣብ መሰረት ይምለስ። ክሓትዎ ከለዉ፣ ከዘባዝብዎ ከለዉ፣ ከዋጥርዎ ከለዉ፣ ክደፍእዎ ከለዉ፣ ግብረ ሃዋርያት ነንብቦ ካብ ምዕራፍ 13 ጀሚርና ስጋዕ 28፣ 15 ምዕራፍ ብዛዕባ ሃዋርያ ጳውሎስ ህይወቱ ክንርኢ ከለና፣ ክሕተት ከሎ ኣብ ደማስቆ እዩ ዝምለስ። ሓደ መዓልቲ ብቐትሪ ክኸይድ ከለኹ ኣብ መንገዲ ብጸዳል ብርሃን ጎይታ ተራኺብኒ፣ ህይወተይ ተለዊጡ፣ ንሱ ረኺብኒ፣ ህይወተይ ኣትይዎ፣ ኣነ ናይ ጎይታ እየ፣ ዝዛረቦ ዘለኹ ኸዓ ብዛዕባኡ እዩ እናበለ ኣብ ኩሉ ቦታ ክኸይድ ከሎስ ነዛ ናይ ደማስቆ መገዲ፣ ኣነ ቀደም ሰጓጊ ነይረ፣ ኣነ ብቕንኣት ናይ ሃይማኖተይ ተወጠርኩ ሰብኣይ እየ ነይረ። ሓለፋቶም መንእሰያት ምሳይ ዝነበሩ ጸብለል ዝበልኩ እየ ነይረ። ናይቶም ኣይሁዳውያን ዝኾኑ፣ ካብቶም ኣይሁዳውያን ናይ ኣይሁዳውያን ኣይሁዳዊ፣ ካብ ዓሌት ቢንያም፣ ብሕጊ ቐና፣ እዚ ኩሉ ነይርኒ፣ ኩሉ ከም ጓሓፍ ቆጺረዮ። ኣብ ደማስቆ መገዲ ተራኸብክዋ ምስ ጎይታ ግና ንሳ እያ እታ መፍትሒ። ንኣ ዝወዳደር ዋላ ሓደ የለን። He comes back to the square one, to number one, to the foundation. ይመጽእ፣ ኣብኣ ይምለስ። ኣብታ ቁጽሪ ሓደ ይመጽእ። ጎይታ የሱስ ነተን ማሕበራት ክፍትሸን ከሎ፣ ቀዳመይቲ ፍቕርኻ ሓዲግካያ። The foundation። ምሳይ ዝነበረካ ርክብ፣ ኣነ ንስኻ እንፋለጦ ዝነበርና፣ ተተሓሒዝናዮ ዝነበርና፣ ኣነ ኣባኻ ንስኻ ኣባይ ዝነበርናዮ ፍቕርና፣ you lost it። እሞ ካበይ ከም ዝወደቕካ ዘክር። ካበይ ከም ዝወደቕካ ዘክር እሞ ተነሳሕ። እቲ ቀዳማይ ግብሪ ኸዓ ግበሮ። እቲ ቀዳማይ ፍቕሪ፣ እቲ ናይ ቀደም፣ እቲ ናይ መጀመርያ። ብጣዕሳ ተረቲዕካ፣ የሱስ ጎይታዬ፣ ኣምላኸይ፣ መድሕነይ ኢልካ ምሳይ ተራኸብካዮን ህይወትካ ተለወጠትሉን መዓልቲ ዘክር። ዘክር። ስለዚ we have to come back to square one, to the foundation. መጽእ ኣለና። ካብ ፋውንዴሽንና እንተወፂእና፣ መሰረታት እንተፈሪሱ ደኣ፣ እቲ ጻድቕ እንታይ ክገብር ይከኣሎ? መሰረትና ከይፈርስ ክንጥንቀቕ ይግባኣና እዩ። We have to go back to the foundation. ኣብ ዝሓለፈ ዘንበብናዮ ያዕቆብ ምዕራፍ 1 ጥቕሲ 18 ኣርባዕተ ክፍሊ እዩ ዘለዎ። ንዑ ኢና ንሪኦ ዘለና። ዝሓለፈ ዝተዛረብክዎ እቲ ኢንትሮዳክሽን፣ እቲ መእተዊ እዩ ተዛሪበ ማለት እዩ። ካብ ሕጂ ዘሎ ኸዓ ካብ 1፣ 2፣ 3፣ 4 እናበልና ኣርባዕቲኡ ክፍሊ በብሓደ ክንሪኦ ክንፍትን ኢና። ሎሚ ክሳዕ ዝበጻሕናዮ ክንበጽሕ ኢና እሞ ድሕሪኡ ተረፈ ኣብ ዝቕጽል ከነስዕቦ ኢና። ክብሪ ንኣምላኽ ይኹን። ጥበበኛታት ምእንቲ ክንከውንሲ መዓልታት ዓመታትና ክንቆጽር መሃረና ኢሉ እግዚኣብሔር። ጥበበኛታት ምእንቲ ክንከውን ሓደ መዓልቲ ናይ ህይወት መወዳእታ ኣሎ፣ ናይ ህይወት ምዕራፍ ኣሎ። ጥበበኛ ሰብ ናይ ህይወት ምዕራፍ ከም ዘሎ እናዘከረ ዝነብር ሰብ እዩ። ናይ ህይወት መወዳእታ ከም ዘሎ እናዘከረ፣ ምኽንያቱ ህይወት ምስ ተወደአትሲ ብድሕሪ ህይወት ካልእ ህይወት ስለ ዘሎ። እሞ ንጎይታ ክንሪኦ ከለና ምእንቲ ከይንሓፍር፣ ጥበበኛ ልቢ ምእንቲ ክህልወናስ ዓመታትና ክንቆጽር መሃረና ኢሉ ኣሎ ዘማራይ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና። ብድድ ብድድ ኣበሉ፣ ኣተንፍስ፣ ኣተንፍስ። ኣቶ ተካ ኣብቲ ናይ ሰብ ሓዳር ቁሩብ ድንዝዝ ምስ በልና ሓፈሉ እዮም ዝብሉና። ደሓር በዓል ፊደል ተ፣ በዓል ፊደል የ፣ በዓል ፊደል ቀ፣ በዓል ፊደል ባ፣ በዓል እዚኦም ክንሰርሖም ብኣካላትና እስኪ ቀ ስርሑ፣ ተ ስርሑ፣ የ ስርሑ ብሉና። ሽዑ ከይፈተና ኣካላትና ነንቀሳቕስ ማለት የ፣ እኔ በሉ ብሉና። እኔ፣ እስኪ ኩላትኩም እኔ በሉ። እኔ፣ ተማርያ፣ እኔ። ኣምሓርኛ ዘይትፈልጡ ኸዓ ኣነ ማለት እዩ። ደሓር የ ኸመይ እያ ትኸውን? ያ፣ የ ዶ መሲለ? የ፣ ተ። ቀ፣ እዋይ፣ ድሕሪኣ እንታይ እያ? ባ። የተቀባ፣ እኔ የተቀባ። ንሕና እንታይ ንብል ነርና መስለኩም? ቀደም ናይ የሱስ ፍቕሪ ዘገርም እዩ፣ ናይ የሱስ ፍቕሪ ዘገርም እዩ፣ ናይ የሱስ ፍቕሪ ዘገርም እዩ፣ ዘገርም ፍቕሪ። ስትረች ሕጂ ላዕሊ ኣይንበጽሖን ኢና፣ ታሕቲ ኣይንበጽሖን ኢና፣ ዘገርም ፍቕሪ። ክብሪ ንኣምላኽ ይኹን። ስለዚ ንቕሑ። ኣብቲ መልእኽቲ ክንምለስ ኢና። ያዕቆብ ምዕራፍ 1 ካብ ጥቕሲ 18 ዘሎ ሓጺር እታ ክፍሊ ጥራይ ከንብባ እየ እሞ ጸሎት ክንጽሊ ኢና። ጥቕሲ 18፣ ቦኽሪ ፍጥረቱ ምእንቲ ክንከውን ኢሉ እዩ፣ ከም ፍቓዱ ብቓል ሓቂ ዝወለደና። ኩላና ብሓንሳእ እስኪ፣ ቦኽሪ ፍጥረቱ ምእንቲ ክንከውን ኢሉ እዩ፣ ከም ፍቓዱ ብቓል ሓቂ ዝወለደና። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ብመንፈስ ቅዱስ ኣብ ማእከልና ተረኺብካ ክትምህረና ንጽሊ ኣለና። ጎይታ፣ ንስኻ እንተተዛረብካ ኩሉ ክሰምዕ እዩ። ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ጽሑፍ እዩ። ህዝብኻ ብኣኻ ዝተማህረ ህዝቢ ይኹን። ህዝብኻ ብቓልካ ዝተመልአ ህዝቢ ይኹን። ህዝብኻ ብጥበብ ዝተመልአ ህዝቢ ይኹን። ህዝብኻ ብብርሃን ሓቂ ፍልጠትካ ዝተመልአ ህዝቢ ይኹን። እግዚኣብሔር ኣምላኽና፣ እንሆ ስጋን ደምን ክዛረበና ኣይትሕደግ። ንስኻ ግና ተዛረበና፣ መንፈስካ ይዛረበና፣ ዘቕንዕ ቃልካ ለኣኸልና፣ ብርሃን ኮይኑ ዝመርሕ ቃልካ ለኣኸልና፣ ብመንፈስ ቅዱስ ኣብ ቃልካ ምግላጻት ሃበና። እግዚኣብሔር ንቓልካ ምእንቲ ክንጸምኦስ ሸውሃትና ክፈቶ። ሰብ ብእንጌራ ጥራይ ኣይነብርን እዩ፣ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ጽሑፍ እዩ እሞ፣ ወእግዚኣብሔር ካብ እንጌራ ዝጥዕም፣ ካብ መዓር ወለላ ዝጥዕም ቃልካ መግበና። ውሽጥና ብቓልካ ብቓልካ ምልኣዮ። ብመንፈስ ቅዱስ ንቓልካ ኣብ ውሽጥና ኣስርጾ። ዎ ጎይታ፣ ንምእዛዙ፣ ነቲ እተመሃርናዮ ቃል ምእዛዙ ምእንቲ ክንክእል ሓይሊ ኸኣ ሃበና። ብመንፈስ ኣበርትዓና። ዎ እግዚኣብሔር ኣምላኽና፣ እዛ መዓልቲ እዚኣ ብርኽቲ መዓልቲ ግበረልና። ፍልይቲ መዓልቲ ግበረልና። መዓልቲ ለውጢ ትኾነልና። መዓልቲ ምስግጋር ትኾነልና። መዓልቲ በረኸት ትኾነልና እግዚኣብሔር ኣምላኽና። ጎይታ፣ ኩሉ ንኣኻ ኣሕሊፍና ንበካ ኣሎና። ኣብ ርእስና ኣይንእመንን፣ ብኣና ዝኸውን ነገር የለን። ንስኻ ግና እግዚኣብሔር ሓያል ኢኻ። ሰማያት ብመንፈስካ ይጸሪ እዩ። እግዚኣብሔር ኣጽርየና ብመንፈስካ፣ ለውጠና ብመንፈስካ። ትኽእል ኢኻ። እግዚኣብሔር ኣምላኽና ንቓልካ ትግሃሉ። ኩሉ ክብሪ ንስምካ ይኹን። ስለ ዝሰማዕካና ተመስገን። ብሽም የሱስ። ኣሜን። ኩላህና ኮፍ ንበል። እዚ ሒዝናዮ ዘለና ክፍሊ ኣብ ዝሓለፈ እንታይ ርኢና ነርና እንተዘኪርናዮ፣ ምድሓን ናይ እግዚኣብሔር ፍታው ከም ዝኾነ ኢና ርኢና። እግዚኣብሔር ድላዩ እንታይ ከም ዝኾነ ሎሚ እውን ካብኡ ኣይንርሕቅን ኢና። ኣብ ጢሞቴዎስ ከነንብብ ከለና ኩሉ ሰብ ክድሕን ናብ ፍልጠት ሓቂ እውን ክበጽሕ ዝፈቱ እግዚኣብሔር ኣምላኽና ኢሉ። እግዚኣብሔር መድሓኒና ኩሉ ሰብ ክድሕን ናብ ፍልጠት ሓቂ እውን ክበጽሕ። ናይ እግዚኣብሔር ድላይ፣ ናይ እግዚኣብሔር ሓሳብ እንታይ ከም ዝኾነ ርኢናዮ። ኩሉ ሰብ ክድሕን ከም ዝኾነ ኢና ርኢና። ኣብዚ ያዕቆብ ምስ በጻሕና፣ ሃዋርያ ያዕቆብ ኣብዚ ምዕራፍ 1 ጥቕሲ 18 ኣርባዕተ ሕቶታት እዩ መሊሱልና ዘሎ። እተን ኣርባዕተ ሕቶታት ዝመለሰልና፣ ቀዳማይ መን እዩ ዘድሕን ዝብል፣ እቲ ካልኣይ ሕቶ ምድሓን እንታይ እዩ? እንታይ እዩ ምድሓን? ሳልሳይ ብኸመይ ይድሕንና? ንምድሓንና ተጠቀመሉ መሳርሒ እንታይ ከም ዝኾነ ከኣ ኣብሪሁልና ኣሎ። ራብዓይ ከኣ ንምንታይ ይድሕንና? For what purpose? For what purpose? ንምንታይ ይድሕንና? እዚ ኣርባዕቲኡ ሃዋርያ ያዕቆብ ብሓጺር ገይሩ ገሊጽዎ ዘሎ ክንሪኦ ኢና ማለት። ቀዳማይ መን እዩ ዘድሕን? መን እዩ ዘድሕን? በኹር ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና ዝብል እቲ ሓረግ ክንሪኦ ከለና፣ ኣብዚ ጥቕሲ እዚ ሓንቲ ሓረግ ከም ፍቓዱ ትብል ቃል ኣላ። ከም ፍቓዱ። ኣምላኽ ብፍታው ፍቓዱ። እታ ከም ፍቓዱ ትብል ኣምላኽ እኳ ኣብኡ እንተዘይረኣየና እንታይ እዩ ዝነግረና? ካብ መጀመርያ ከነንብብ ከለና ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል ምስ በለ፣ ኣምላኽ ብኽፉእ ኣይፍተንን እዩ፣ ብኽፉእ ከኣ ንሓደ ኣይፍትንን እዩ። ኩሉ ጽቡቕ ውህበት ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። እቲ ሓሳብ ብሓደ እዩ ዝውሕዝ ማለት እዩ። እቲ ኣቦ ብርሃናት ዝኾነ ጽቡቕ ውህበት ከኣ ክህብ ከሎ፣ እቲ ናቱ ፍቓድ ክነግረና ከሎ፣ በኹር ፍጥረቱ ምእንቲ ክንከውን ከም ፍቓዱ ኢልዎ ዘሎ። ሕጂ እቲ ከም ፍቓዱ መን? ኣምላኽ ባዕሉ እግዚኣብሔር ከም ፍቓዱ ነቲ ምድሓን ንሱ ከም ዝፍጽሞ እዩ ዝነግረና ዘሎ። ምድሓን ወይ ከም ብሓድሽ ምውላድ ካብ ኣምላኽ ጥራይ ምዃኑ እዩ ዝእምተልና። ኣምላኽ እዩ ዘድሕን፣ ወይ ናይ ዘለኣለም ህይወት ክህብ ክእለት ዘለዎ ኣምላኽ ጥራሕ እዩ። እቲ ኣቦ ብርሃናት ዝኾነ ኣምላኽ ከም ፍታው ፍቓዱ ወይ ብልዑላዊ ፍቓዱ ነቶም ንየሱስ ክርስቶስ መድሓኒኦምን ጎይታ ህይወቶምን ክኸውን ዝፈቕዱን ዝውከልዎን ዝኣምንዎን ዘበሉ ሰባት ንሓጢኣቶም ይሓጽቦ። ሓጢኣት ዝሓጽብ፣ ሓጢኣት ዝሓድግ እግዚኣብሔር ጥራይ እዩ። ሓጢኣትካ ተሓዲግልካ ምስ በለ ጎይታ እንታይ እዮም ኢሎሞ? ሓጢኣት ክሓድግ ዝኽእልሲ ኣምላኽ ጥራሕ እዩ። ኣብዚ ዘለኹም ኩልኻትኩም ክርኢ ከለኹ ሓጢኣቶም እተሓድገሎም ሰባት እየ ዝርኢ ዘለኹ። ሓጢኣት ክሓድግ ዝኽእል፣ ከድሕን ዝኽእል እግዚኣብሔር ጥራሕ እዩ። ሓድሽ ህይወት፣ ዘለዓለማዊ ህይወት፣ ዘለዓለማዊት ዝኾነት ህይወት ኣብ ውሽጢ ሰብ ክተኽላ ዝኽእል፣ ፍጹም ሓድሽ ፍጥረት ክገብር ዝኽእል እግዚኣብሔር ጎይታ ሰራዊት ጥራሕ እዩ። ኣብ ሓደ ቦታ ሓደ ሚሽነሪ ኸይዱ ሲ፣ ኣብ ኣፍሪቃ ይመስለኒ እያ፣ እታ DVD ኣለሃኒ ክትርእይዋ ተደሊኹም ክበኩም እኽእል እየ። ኢታው ትብል እያ። ኣብ ኣፍሪቃ ምስ ከደ ሚሽነሪ ኮይኑ ሲ፣ ቋንቋኦም ኣይፈልጥ፣ ገሊኦም ኣይፈልጥ ኣትዩ። ሕጂ ክምህሮም ክጅምር ከሎ መጀመርያ ቋንቋኦም ከጽንዕ ነይርዎ። ቋንቋኦም ምስ ኣጽንዐ ነቲ መጽሓፍ ቅዱስ ክትርጉሞ ነይርዎ። ነቲ መጽሓፍ ቅዱስ ምስ ተርጎመ ድሕሪኡ ምድሓን ክጅምረሎም ትምህርቲ ኣለዎ። እዚ ኩሉ ክገብር እግዚኣብሔር ረዲእዎ ገይርዎ። ቋንቋ ተማሂሩ፣ ንገሊኦም ካብኡ ከዓ ንፉዓት ዝኾኑ ቋንቋ ምሂርዎ፣ እቲ ዝፈልጦ ቋንቋ። ካብ ዘፍጥረት ጀነሲስ ናይ ኣብርሃም ንይስሐቅ ክስውኦ ከሎ ጀሚሩ፣ ድሓር ንይስሐቅ ክስውኦ ምስ በለስ፣ ኣብ ክንዲ ይስሐቅ እግዚኣብሔር ዘቕረቦ ገንሸል፣ ሞት ይስሐቅ ዝወሰደ ገንሸል፣ ስቓይ ይስሐቅ ዝወሰደ፣ ኣብ ክንዲ ይስሐቅ ሳብስቲትዩት ኮይኑ ዝሞተ። ሕጂ ነዚ ምስ ነገሮም ከዓ ናብ ክርስቶስ ኮይዱ፣ ንሕና ሓጥኣን ከለናስ ንሕና ክንሞቶ ዝግባኣና ሳብስቲቱሽነሪ ደስ ኣብ ክንዳና ኮይኑ ተሓርደልና፣ ክንሕረድ ተፈረድናስ፣ ኣብ ክንዳና ግን የሱስ መጺኡ ንኣና በደል ተሰኪሙስ ተሓርደልና፣ የሱስ ንሱ እዩ ኢልዎም። ብኡ ብምእማን ከዓ ሓጢኣትኩም ክሕደገልኩም እዩ፣ ምሕረት ክትረኽቡ ኢኹም፣ ክትድሕኑ ኢኹም፣ ክትሓውዩ ኢኹም ኢልዎም። እንተ ኣሚንኩሞ ምሕረት ክትረኽቡ ኢኹም ኢሎም። ኣሚንና ምስ በሉ ሓንቲ ቃል ተዛሪቡ፣ እግዚኣብሔር ምሒርኩም እዩ ኢልዎም። ምሕረት ረኺብኩም፣ ተማሒርኩም ኢኹም፣ እግዚኣብሔር ምሒርኩም እዩ። ሳላቲ ዝሞተ ገንሸል ምስ በሎም፣ ኣረጊት ሰበይቲ፣ ፕሮባብሊ 80 90 ዝገበረት ሰበይቲ ብድድ ኢላ፣ ኢታው፣ ኢታው፣ ኢታው። ልክዕ እሳ ኢታው ምስ በለት፣ ኩሎም ኢታው፣ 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 ሳምቲንግ ገለ ኣትዩ፣ ሓጎስ ኣትይዎም፣ ከምዚ ገለ ኮይኖም፣ ሆ፣ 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 ልክዕ ከምዚ ኩዕሶ ጸወታ ተወዲኡ ምስ ተዓወተቶም ተዓወቱ ዝዘልዎ፣ ሆ፣ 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 ዳሕራይ ሓደ መጺኡ ተፈለጦን፣ ኢታው ኢሉስ ነቲ ዝሰብኽ ዝነበረ ወንጌላዊ ትሽክም ኣቢልዎ፣ ሓንጊርዎ፣ ኩሎም ንላዕሊ ሰፍሲፎሞ፣ ኢታው፣ ኢታው፣ ወንጌላዊ ኣብኡ ተሰቒሉ ላዕሊ ይኸይድ፣ የውርድዎ፣ ይድይብዎ፣ በቃ ኢታው፣ ኢታው፣ ኢታው ማለት ተሓጒሰ፣ ተሓጒሰ፣ ተሓጒሰ ማለት እዩ። ተሓጒሰ። ምሕረት፣ ከም ምሕረት ዝበልጽ ነገር የለን። ምሕረት ጥዑም እዩ። ተማሒርካ፣ ሓጢኣትካ ተሓዲጉልካ፣ ሓጢኣትካ ተሓዲጉልካ፣ ርስቲ ምስ ቅዱሳን ረኺብካ፣ ናይ ዘላለም ህይወት ረኺብካ። ናይ ዘላለም ህይወት ክህብ ዝኽእል ከዓ እግዚኣብሔር ጥራሕ እዩ። ምሕረት ክገብር ዝኽእል፣ ሓጢኣትካ ክሓድገልካ ዝኽእል፣ ኩሉ ስርዓታት ዝኾነ ይኹን ሓጢኣትካ ክሕደግ ኣይገብርን እዩ። ጾምን ጸሎትን እኳ ሓጢኣትካ ኣየሕድገልካን እዩ። እግዚኣብሔር ኣብ ሰማይ ኮይኑ ምሒረዮ ኣለኹ፣ He is free, it's done፣ ነጻ ኢኻ ምስ በለካ እግዚኣብሔር ሽዑ ጥራይ እዩ ዝኸውን ማለት እዩ። እግዚኣብሔር እዩ ዘድሕን፣ እግዚኣብሔር እዩ ዝምሕር። ምሕረት ካብ ኣምላኽ እዩ። ምድሓን ካብ ኣምላኽ እዩ። ለውጢ ህይወት ካብ ኣምላኽ እዩ። ናይ ዘላለም ህይወት ካብ ኣምላኽ እዩ። ኣምላኽ እዩ ዘድሕን። ኣምላኽ እዩ። እዚ ነገር እዚ ኣጸቢቑ ኣብ ልብኹም ክኣቱ ይደሊ ኣለኹ። ኣጸቢቑ። እዚ ዝተረድኦ ሰብ ኣምልኾኡ ይቕየር፣ ኣካይድኡ ይቕየር፣ ህይወቱ ይቕየር፣ ፍቕሩ ይቕየር፣ ህይወቱ ይቕየር፣ ኩሉ ነገራቱ ይቕየር። ኣፕሳይድ ዳውን፣ ኣፕሳይድ ዳውን ህይወትና ዝቕየር። ኣፕሳይድ ዳውን። If we really፣ እዚ ብሓቂ ምሕረት ተገብረሎም፣ እግዚኣብሔር ዝመሓሮም ህዝቢ ምዃንና፣ እግዚኣብሔር ከም ብሓድሽ ዝወለዶም፣ እግዚኣብሔር ናይ ዘለኣለም ህይወት ዝሃቦም፣ እግዚኣብሔር ኣብ መንግስቱ ዝተቐበሎም፣ እግዚኣብሔር ርስቲ ዝሃቦም፣ ውሉዱ ዝገበሮም ምዃንና ኣብቲ ኣእምሮናን ኣብ ውሽጥናን እንተ ተሰዊጡና፣ ህይወትና ንዘለኣለም እዩ ዝቕየር። ስለዚ ዘድሕን እግዚኣብሔር እዩ። ምድሓን ናይ ኣምላኽ እዩ። ኣምላኽ እዩ ዘድሕን። እዚ ጥራይ ኣይኮነን፣ ሓድሽ ህይወት ምግባር፣ ዘላለማዊ ህይወት ምርካብ፣ ፍጹም ሓድሽ ፍጥረት ምዃን ጥራይ ዘይኮነ፣ እቲ ዘገርም ብዛዕባ ምድሓን፣ ኣምላኽ ባዕሉ ብመንፈስ ቅዱስ ኣብ ውሽጥኻ ይሓድር። እግዚኣብሔር ኣብ ውሽጥኻ ይሓድር። እዚ እኮ ንኣእምሮ ሰብ ምርዳእ፣ እግዚኣብሔር ኣብ ውሽጥኻ ይሓድር ሲ ንኣእምሮ ክርድኦ ኣይክእልን እዩ። ኣእምሮ እግዚኣብሔር ኣብ ውሽጠይ ኣሎ። መንፈስ ቅዱስ እግዚኣብሔር ኣብ ውሽጠይ ሓዲሩ ኣሎ። ኣብ ውሽጢ ነፍሲ ወከፍና ሓዲሩ ኣሎ። እግዚኣብሔር ዝሓደሮ ሰብ፣ መንፈስ ቅዱስ ዝሓደሮ ሰብ። ዮሃንስ ክዛረብ ከሎ ኣብ ወንጌል ምዕራፍ 14 ጥቕሲ 17፣ ነቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ዝኾነት። ዓለም ንመንፈስ ሓቂ ኣይትርእዮ፣ ኣይትፈልጦ። እቶም ምሕረት ተገብረሎም ጎይታ እተቐበሉ ግና ክዛረብ ከሎ፣ ንስኻትኩም ግና እቲ መንፈስ ሓቂ ምሳኻትኩም ይሓድር፣ ኣባኻትኩም እውን ይነብር እዩ እሞ ትፈልጥዎ ኢኹም ኢሉ። ኣዝዩ ዘገርም እዩ። ኣብ ሮሜ ምዕራፍ 8 ጥቕሲ 9 እውን ደጊሙ፣ ንስኻትኩም ግና መንፈስ ኣምላኽ ሓዲሩኩም እንተልዩስ፣ እታ እንተ ኣልዩስ ትብል ዘላ መንፈስ ቅዱስ ሓዲሩኩም ኣሎ እሞ፣ ብመንፈስ እምበር ብስጋ ኣይኮንኩምን ዘለኹም። ምሕዳር ዝብል ቃል ኣዝዩ ዘገርም እዩ። ሰብ በጺሑካ ኸይድ እንድዩ። ክቡር ሰብ ትፈትዎ ተፍቅሮ ግን ትሓድር እዩ። ምሳኻ ዝሓድር መንፈስ ቅዱስ ክበጽሓና ጥራይ ኣይኮነን ዝመጽእ። ምስ ደሓና መንፈስ ቅዱስ ምሳና እዩ ዝሓድር። ማሕደር ድንኳን ታበርናክል ዝበሃል ክብሪ እግዚኣብሔር ክዛረብ ከሎ፣ እግዚኣብሔር ኣባኻትኩም ክነብር እየ እሞ ድንኳን ስርሑለይ፣ ክብረይ ኣብኡ ክኸውን እዩ ዝበለ ኣምላኽ፣ ኣብቲ ዓለባታት ድንኳን ዝሓደረ እግዚኣብሔር፣ ኣብቲ ቅድስተ ቅዱሳን ሸካይና ዝበሃል ኣብ ማእከል ኪሩቤል ኮይኑ ዝተገልጸ ክብሪ ኣምላኽ፣ ቅድም ኣብ ደገ ዝነበረ፣ ሕጂ ግና ንስኻትኩም ማሕደር ኣምላኽ፣ ማሕደር ክብሪ ኣምላኽ፣ ማሕደር መንፈስ ቅዱስ፣ እቲ ሸካይና ግሎሪ ናይ ኣምላኽ ዝቕመጠሉ ዝነበረ ድንኳን ዓለባ ተቐንጢጡስ፣ ሕጂ ግና ንስኻትኩም ኢኹም። ስጋኹም ቤት መቕደስ ኣምላኽ ከም ዝኾነ ዶ ኣይትፈልጡን ኢኹም? ኣባኻትኩም ከኣ መንፈስ ቅዱስ ሓዲሩ ከም ዘሎ ዶ ኣይትፈልጡን ኢኹም? መንፈስ እግዚኣብሔር ኣባኻትኩም ሓዲሩ ኣሎ። ክብሪ እግዚኣብሔር ኣባኻትኩም ሓዲሩ ኣሎ። ምድሓን ማለት ቀሊል ነገር ኣይኮነን። እግዚኣብሔር ኣባኻ ክሓድር ማለት እዩ። መንፈስ ቅዱስ ኣባኻ ይሓድር ማለት እዩ። ክንደይ ሰባት ኣባኻትኩም ሓዲሩ ከም ዘሎ ባዕልኹም ፈትንዎ። ይፍለጥ እዩ። ትፈልጦ ኢኻ። ሓዲሩ ከም ዘሎ እቲ መንፈስ ቅዱስ ማሕደሩ ገይሩካ ከም ዘሎ እግዚኣብሔር፣ ማሕደር እግዚኣብሔር ኮይንካ ከም ዘለኻ። ሓጢኣቱ እተሓድገሉ ዝጸረየ ክብሪ እግዚኣብሔር ዝሓድሮ። እቲ ኣብ ቅድስተ ቅዱሳን ኣብ ዓለባታት ዝነብር ዝነበረ እግዚኣብሔር ሲ፣ ሕጂ ግን ኣብ ዓለባ ኣይነብርን እየ፣ ኣብ ብኢድ ተሰርሐ ኣይነብርን እየ፣ ኣነ ክሓድር እየ ኢሉ ክወስን ከሎስ ኣብ ሰባት፣ ኣብ ውሽጢ ሰባት ክሓድር ይፈትዩ። ኣሜን። ኣባኻ ክሓድር ፈትዩ፣ ኣብ ውሽጥኻ ክሓድር ፈትዩ። እቲ ህያው እግዚኣብሔር ሰማይን ምድርን ዝፈጠረ እግዚኣብሔር ኣባኻ ክሓድር ፈትዩ። መንፈስ ቅዱስ ኣባኻ ክሓድር ፈትዩ፣ ፈትዩ። ኣምላኽ ክሓድረኒስ ኣነ መን እየ? መን እየ? መንፈስ ቅዱስ ኣባይ ክሓድርስ ኣነ መን እየ? ሓጢኣቱ ተሓድገሉ ብፁእ ሰብ ክበሃልሲ ኣነ መን እየ? እቲ ገንሸል፣ እቲ ሓላል ገንሸል የሱስ ስሙ ብሩኽ ይኹን። እቲ እተሓርደለይ ገንሸል ስሙ ብሩኽ ይኹን። እቲ መስዋእቲ ዝኾነ ገንሸል ስሙ ብሩኽ ይኹን። እቲ ዋጋ ዝኸፈለለይ ጎይታ ስሙ ብሩኽ ይኹን። እቲ ኣብ ክንዳይ ሓጢኣተይ ወሲዱ ቦታይ ኣትዩ ዝሞተለይ የሱስ ብሩኽ ይኹን። ስሙ ብሩኽ ይኹን። ብሩኽ ይኹን የሱስ። ብሩኽ ይኹን የሱስ። ብሩኽ ይኹን። ሳልኡ መንፈሱ ኣባይ ሓዲሩ ኣሎ። ሳላ ትገንሸል፣ ሳላ ትገንሸል፣ ሳላ የሱስ ህይወተይ ተለዊጡ። ሳላ የሱስ ምሕረት ረኺበ፣ ምስ ቅዱሳን ተቖጺረ። ሳላ የሱስ፣ ሳላ እቲ ዝሞተ ገንሸል፣ ሳላ እቲ ተሓርደ ገንሸል፣ ሳላ እቲ ተሓርደ ገንሸል። ኪድ ኢልዎ ንወዱ የሱስ፣ ኪድ ሓደ ወደይ ኢኻ፣ ሓደ ወደይ ኢኻ፣ ኪድ ተሓረድ፣ ኣብ ክንዲ ሓጢኣት ህዝበይ ሙት። መጺኻ ጎይታ፣ ኣነ ፍቓድካ ከገልግል መጽየ። ፍቓድካ እዚኣ ክገብር እዩ፣ ኣብ ክንዶም ክመውት እዩ፣ ህይወተይ ኣብ ክንዶም ከሕልፍ እዩ፣ ደመይ ኣብ ክንዶም ከፍስስ እዩ። ፍቓድካ ክገብር እየ፣ ክመውት እየ ኣብ ክንዶም። ሞይቱ ጎይታ፣ ኣብ ክንዳኻ ሞይቱ፣ ኣብ ክንዳና ሞይቱ። ኣምላኽ እዩ ዘድሕን። ኣምላኽ ይድሕኑና። ኣምላኽ ይድሕኑና። እዚ ናይ ምድሓንና ነገር እንተዘይተሰዊጡና፣ ውሽጥና እንተዘይኣትዩና፣ ህይወትና እንተዘይተቐይሩ፣ እንታይ ዋጋ ኣለዎ? ክርስትና እዚኣ እያ። ብዛዕባ ክርስትና ክንዛረብ ከለና እዚ ኢና ንዛረብ። የሱስ መድሓኒና እዩ። የሱስ ይድሕኑና። ኣምላኽ ይድሕኑና። ኣምላኽ ሓጢኣትና ቀንጢጥዎ ካባና። ክዳን ጽድቂ ዘልበሰና ንሱ እዩ ዝመሓረና። ክዳን መርዓት ዝኸደነና፣ ኣብ መርዓ ዓዲሙና ዘሎ፣ መርዓቲ ገንሸል ኣብ መርዑ ዓዲሙና ዘሎ፣ ክዳን መርዓዊ ዝኸደነና ጎይታ ንሱ እዩ። ክዳኑ ተኸዲንና ኣለና። ንሱ እዩ ኸዲኑና፣ ንሕና ኣይኮንናን፣ ባዕልና ኣይኮነን፣ ካባና ዝኾነ ነገር የለን። ንሱ እዩ ኸዲኑና። ንሱ እዩ ሓጢኣትና ወሲድዎ ኣሕዋተይ። ንሱ እዩ ወሲድዎ። ንሱ እዩ ወሲድዎ። ካብ ሞት ናብ ህይወት ተሰጋገረ ህዝቢ ንሕና ኢና። ካብ ጥፍኣት ናብ ምድሓን ናብ ህይወት ዝመፀ ንሕና ኢና። ንሕና ዝገበርናዮ ኣይኮነን። እግዚኣብሔር ባዕሉ ገይርዎ። እግዚኣብሔር ባዕሉ ገይርዎ። ቅድሚ ምስራት ዓለም ዝመደቦ፣ ድሓር ድማ ብኣፍ ኩሎም ነቢያት ገይሩ ዝነገሮን ዝተዛረቦን ዘተስፈዎን፣ ከም ተስፋ ቃሉ ድማ ንምድሓንና ዝጀመሮን ዝፈጸሞን ባዕሉ እግዚኣብሔር እቲ ኣቦ ብርሃናት እዩ። ኣብ ትንቢት ህዝቅያስ፣ ኣብ ትንቢት ህዝቅኤል ክዛረብ፣ ህዝቅያስ ክዛረብ ከሎ፣ ኣብ ትንቢት ህዝቅኤል ዳ ክዛረብ ከሎ ከምዚ ኢሉ ኣሎ። ምዕራፍ 36፣ ንምድሓንና ዝጀመሮን ዝፈጸሞን ንሱ ምዃኑ፣ እግዚኣብሔር መድሓኒ ክብለና ከሎ ከምዚ ኢሉ፣ ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም፣ ካብ ኩሉ ርኽሰትኩም፣ ካብ ኩሎም ጣዖታትኩም ከጽርየኩም እየ። ሓድሽ ልቢ ድማ ክህበኩም እየ፣ ሓድሽ መንፈስ ከዓ ከሕድረልኩም እየ። ናይ እምኒ ልቢ ካብ ስጋኹም ከውፅኦ እየ፣ ናይ ስጋ ልቢ ክህበኩም እየ። ንመንፈሰይ ኣብ ውሽጥኹም ከሕድሮ እየ፣ ብትእዛዛተይ ከመላልሰኩም እየ፣ ፍርደይ ክሕልወኩምን ከግብረኩምን እየ። ነጺገ ከንጽሃኩም እየ ዝበለ እግዚኣብሔር፣ ዘንጽህ እግዚኣብሔር፣ ርኽሰት ዘርሕቕ፣ ካብ ጣዖታት ዘጽሪ እግዚኣብሔር፣ ሓድሽ ልቢ ዝህብ እግዚኣብሔር፣ ሓድሽ መንፈስ ካብ ውሽጥና ዝሕድር እግዚኣብሔር፣ ናይ እምኒ ልቢ ካብ ስጋና ኣውፂኡ ናይ ስጋ ልቢ ዝህብ እግዚኣብሔር፣ ንመንፈስና ኣብ ውሽጥና ዘሕድሮ፣ ንመንፈሱ ኣብ ውሽጥና ዘሕድሮ እግዚኣብሔር፣ ብትእዛዙ ዘመላልሰና፣ ዝሕልወና፣ ግብሪ ክንገብርን ዝገብረና እግዚኣብሔር እዩ። ኣምላኽ እዩ ዘድሕን። ኣብዚ ሕጂ እውን ያዕቆብ ክነግረና ከሎ ከም ፍቓዱ ኢሉ ጠቒስዎ ዘሎ ሓረግ፣ ከም ፍቓዱ፣ ከም ፍቓዱ ንኽገብር ብኻልእ ከይተደፍአ፣ ፈትዩ፣ ረድዩ፣ ካብ ውሽጡ ኣንቂዱ እግዚኣብሔር በኹር ፍጥረቱ ምእንቲ ክንከውን እዩ ኣድሒኑና። ካብ ውሽጡ እንጊዱ ብናይ ገዛእ ርእሱ ፍቓድ፣ ከም ፍቓዱ ፈትዩ፣ ረድዩ፣ ብልዑላዊ ፍቓዱ እዩ ንምድሓን ዝጀመሮን ዝፈጸሞን። ስለዚ ምድሓን ካብ ኣምላኽን ብኣምላኽን ጥራይ ዝፍጸም ግብሪ ከም ዝኾነ ነቕልበሉ። ምድሓን ብኣምላኽ፣ ካብ ኣምላኽ ጀማሪ፣ ኣልፋ ኦሜጋ፣ መጀመርታን መወዳእታን፣ ጀማሪ እምነትኩም፣ ደምዳሚ እምነትኩም፣ ምድሓንኩም ዝጀመረ፣ ምድሓንኩም ዝፍጽሞ፣ ዘድሓነኩም እግዚኣብሔር ጎይታ ሰራዊት ንሱ ጥራይ እዩ። ንሱ ጥራይ እዩ። ምድሓን ካብ እግዚኣብሔር እዩ፣ ብእግዚኣብሔር እዩ። ሃሌሉያ። ሓገዝ ዝኾነ ይኹን ፍጡር እግዚኣብሔር ኣየድልዮን እዩ። ሓገዝካ ኣየድልዮን እዩ። እግዚኣብሔር ሓገዝ ናይ ዝኾነ ኣይሓትትን እዩ። ከድሕነንስ ናይ ዝኾነ ሓሳብ ናይ ዋላ ንዓየ ሓተተኒ ነቲ በለ ከመይ ክገብሮ ይበለን። እግዚኣብሔር ኣምላኽ እዩ። ፈትዩ ብፍታው ፍቓዱ፣ ብልዑላዊ ፍታው ፍቓዱ፣ ማንም ጸቕጢ ከይገበረሉ፣ ኢኒሼት ዝገብሮ ኣባኻ ርእዩ ድዩ ዋላ ካልእ ካልእ ዝኾነ መላእኽቲ ድዮም ዋላ ዝኾነ ዝገበርዎ ነገር የለን። እግዚኣብሔር ባዕሉ፣ ባዕሉ ንሱ እዩ ዘድሕን። ጀማሪ ምድሓንካ ንሱ፣ ፈጻሚ ምድሓንካ ኸዓ ንሱ እዩ። ደቂስካ ዝሕድር መልእኽቲ እየ ዝነግረኩም ዘለኹ። ደቂስካ ዝሕድር መልእኽቲ። ምኽንያቱ ብዛዕባ ሰብ ድማ እግዚኣብሔር ነጊሩና ኣሎ ብቓሉ፣ ብባህሪኡ ሰብ ወዲ ቁጥዓ እዩ። ኣብ መንፈሳዊ ሞት ከኣ ስለ ዘሎ ንርእሱ ባዕሉ ከድሕን ፈጺሙ ኣይክእልን እዩ። ቃል ኣምላኽ ኣብ ኤፌሶን ክነግረና ከሎ ብባህሪና ደቂ ቁጥዓ ነበርና እዩ። ብባህሪና፣ ባይ ኔቸር፣ ውልድ ፍጥር ክንብል ከለና ደቂ ቁጥዓ ኢና። ናህና ኔቸርሲ ክነግረና ከሎ ኣብ ዮሃንስ እንታይ ይብለና? ብርሃን መጺኡሲ ካብ ብርሃንሲ ጸልማት፣ ደቂ ሰባትሲ ካብ ብርሃንሲ ጸልማት ፈተው። ናህና ኔቸር ጸልማት እዩ ዝፈቱ። We are corrupted። ካብ ውድቀት ኣዳም ዝተላዕለ we are corrupted፣ ድኹማት፣ ድኹማት ኢልዎ ኣሎ እቲ ትግርኛ። We are corrupted። ኮራፕትድ ዝኾነ ሲድ፣ ዘርኢ ናይ ኣዳም ስለ ዘለና ብፍጹም ተስፋ ዘይብልና ኢና። ንርእስና ክንድሕን ብፍጹም ኣይንኽእልን። ኩሉ ኣብ ዓለም ዝግበር ዘበለ ስርዓት ኩሉ ክንገብር ህርድግ እንተበልና ብፍጹም ክንድሕን ኣይንኽእልን። ኩሉ ግብሪ ሰናይ ጸብጺብና እንተገበርናዮ ክንድሕን ኣይንኽእልን ኢና። ሰብ ንርእሱ ከድሕን ኣይክእልን። ጽድቅና እኳ ኣብ ቅድሚ ኣምላኽ ጽዩቕ ክዳን እዩ ኢልዎ። ሓጢኣትና እውን ኩሉ ግዜ ከም ንፋስ እዩ ዝብቁጸና። ኣብ ሰብ ሓይሊ ንምድሓን የለን፣ ኣብ ኣምላኽ ግና ሓይሊ ንምድሓን ኣሎ። ኣምላኽ እዩ ዘድሕን። ወንጌል ሓይሊ ኣምላኽ ንምድሓን እዩ ኢሉና ኣሎ። ብቓል መስቀል ኣነ ኣይሓፍርን እየ። ነቶም ዝጠፍኡ ቃል መስቀል ዕሽነት እዩ፣ ነቶም ንድሕን ግና ሓይሊ ኣምላኽ ንምድሓን። ሓይሊ ኣምላኽ፣ ሓይሊ ኣምላኽ እዩ ዘድሕን። ደቂ ሰባት ኮራፕትድ እዮም ብምኽንያት ኣዳማዊ ውድቀት። ኤርምያስ ክንበ ከሎ ኣብ ትንቢት ምዕራፍ 13 ከምዚ ኢሉ ኣሎ። ክዛረብ ከሎ ብዛዕባ ደቂ እስራኤል ዘይምለሱ ተስፋ ዘይብሎም ምዃኖም ምስ ረኣየ፣ ኢትዮጵያዊ ዶ ቆርቦቱ ወይስ ነብሪ ዕሮርባይ ምዃኑ ክልውጥ ይከኣሎ እዩ? ኢትዮጵያዊ ቆርቦቱ ነብርኻ ዕሮርባይ ምዃኑ ክልውጥ ይከኣሎ? ኣይከኣሎን እዩ። ከምኡ ኢልዎም፣ ንስኻትኩም ሲ ክፉእ ምግባር ዝለመድኩም ያኢ ክትልወጡ? It's impossible። ከምኡ ኢልዎም። ኢትዮጵያዊ ጸሊም ምዃኑ ወይ ኢትዮጵያ ክብል ከሎ ኢትዮጵያ ናይ ሕጂ ዘሎ ኢትዮጵያ ከይተሓስቡ፣ ኣፍሪቃ ማለት እዩ። እቶም ጸለምቲ ዘለዉ ስፔሻሊ ዌስት ገለ ኩሉ ሎሚ ሜክኣፕ ወዲ ሜክኣፕ ጌርካ ቀያሕ ኸውን መቸም ኣይፈለጥን። ክንደይ ነገር እዩ ዘሎ። ኤርምያስ ክጽሕፍ ከሎ ሜክኣፕ ኣይነበረን። ኣብዚ ናይ ታሪክ ናይዞም ሱዳናውያን ደቂ ኣንስትዮ ሱዳን ርኢኹም እንደለኹም፣ እቲ ማይንዶም ዳሜጅ ገይሮሞ። እተን ደቂ ኣንስትዮ ጸሊም ምዃንሲ ማዕረ ክንደይ ከም ጸልኦ ክፍሕፍሓ ቆርበተን ከምዚ ኣብ ወርልድ ኒውስ ኣውፂኦሞ ነይሮም። ኢንተርቪው ግብርወን፣ "I hate to be black" ክብላ፣ "My color, I hate my color፣ ሕብረይ ጸሊአ እዮ፣ ተፋሕፍሖ ገለ እንተገበራ ኣይልወጥን እዩ።" That's it። ሓበሻ ጻዕዳ ክኸውን ኣይክእልን እዩ፣ ብሉ ኣይስ ገለ ክኸውን ኣይክእልን እዩ፣ ወይ ጻዕዳ ከዓ ጸሊም ክኸውን ኣይክእልን እዩ። It's impossible. It's impossible. ስለዚ ኢትዮጵያዊ ቆርበቱ ነብሪ ከዓ ዕሮርባይ ምዃኑ፣ ናይ ነብሪ ሕብሪ ዕሮርባይ እዩ። ዕሮርባይ ምዃኑስ ክንወቶ ይከኣሎ እዩ። እንታይ እዩ ዝብል? ተስፋ ይብልኩም፣ ባዕልኹም ንርእስኩም ከተድሕኑ ኣይትኽእሉን ኢኹም፣ ኣይትኽእሉን ኢኹም። እቲ ኣትዮሞ ዘለዉ ህሞት ናይ ሓጢኣት ሲ ንርእሶም ከድሕኑ ክእለት ከም ዘይብሎም እዩ ዝነግር። እግዚኣብሔር ባዕሉ ብልዕላዊ ፍቓዱ ግና የድሕን። ክነግረና ከሎ ብዛዕባ ምድሓንና ኣብ ወንጌል ዮሃንስ ምዕራፍ 1 ኩሉ ግዜ ንጠቕሶ፣ ካብ ጥቕሲ 12 ጀሚሩ እንተረኣናዮ፣ ነቶም ተቐበልዎ ኩሎም ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሃቦም ምስ በለ፣ ጥቕሲ 13 ኩሉ ግዜ ዘይንበጽሓ ብኣ እንታይ ይብል? ንሳቶም ካብ ኣምላኽ እምበር፣ ንሳቶም ሲ ካብ ኣምላኽ እምበር፣ ኣምላኽ ይድሒንዎም። ናይ ምድሓኖም ፈጻሚ ካብ ፍቓድ ሰብ፣ ካብ ፍቓድ ስጋ፣ ካብ ፍቓድ እዚ፣ ካብ ከምዚ ኣይኮነን። ኣምላኽ እዩ ኣድሒንዎም። ኣምላኽ የድሒንዎም። ሓደ ሰባኻይ እንታይ ኢሉ ኣሎ ሰሚዐዮ ኣለኹ። ከምዚ ኢሉ ኣሎ፣ ካብ ደቂ ሰብ ብምርጭኡ ኣብዚ ዓለም እዚኣ ዝተወልደ ሓደ እኳ የለን ኢሉ። ኣብዚ ዓለም እዚኣ ብምርጭኡ ዝተወልደ ሓደ የለን። ልክዕ ከምኡ ድማ ሰብ ባዕሉ ናብ መንግስቲ ኣምላኽ ክውለድ ዝኽእል ይኾን ኢሉ። ናብ መንግስቲ ኣምላኽ ክንውለድ፣ ካብቲ ዘይተኣመነ ጥፍኣት ክንድሕን ክንመሉቕ ዝገብረና፣ ዘድሕነና እግዚኣብሔር መድሓኒና፣ እግዚኣብሔር ጎይታ ሰራዊት ጥራሕ ምዃኑ ጽሑፋት ቃል ኣምላኽ ይገልጸልና። ኣብ ቆሎሴ ዝገርም ጥቕሲ ይብል እሞ፣ ክልተ ጥቕሲ ብኡ ኣብ ቆሎሴ ምዕራፍ 1 ጥቕሲ 12 ይብል። ነቲ ኢልዎ ዘሎ እግዚኣብሔር እዩ። ነቲ ናብ ግደ ርስቲ ቅዱሳን ኣብ ብርሃን ዘብቅዓና። ኩላና ዘብቅዓና እስኪ ንበል። ግደ ኣብ ርስቲ ቅዱሳን ኣብ ብርሃን መን እዩ ኣብቂዑና? እስኪ ኩላና ንበል። ኣብቅዓና እዩ። በቃዕኹም፣ ብሓይልኹም ኣብቅዓና። ኣብቅዓና። እንደገና ቀጺሉ ጥቕሲ 13 ርእይዎ። ንሱ ካብ ስልጣን ጸልማት ኣውፅኣና። እሱ ይውፅእና። እግዚኣብሔር ይድሒኑና። እንደገና ናብ እታ ድሕሪኣ ዘላ ሓረግ ርእይዋ። ናብ መንግስቲ ፍቁር ወዱ እውን ኣተወና፣ ኣብቅዓና፣ ኣውፅኣና፣ ኣተወና ኢሉ ኣሎ። ስለ ስራሕ ናይ ኣምላኽ ምዃኑ የገንዝበና። ዘገርም ቃል ኣብ ትንቢት ኤርምያስ ምዕራፍ 31 ኣብ ገዛና ምስ ከድና ካብ ጥቕሲ 31 ስጋዕ 34 ነንብቦ። ሓንቲ ጥቕሲ ግን ኤርምያስ 24 ጥቕሲ 7 ከምዚ ኢሉ ኣሎ፣ እግዚኣብሔር ምዃነይ ክፈልጡንስ ልቢ ክህቦም እየ። ኣታስተውዕልዎ፣ እግዚኣብሔር ምዃነይ ክፈልጡንስ ልቢ ክህቦም እየ። ስለዚ መን እዩ ዘድሕን? መን እዩ ውሽጢ ዝልውጥ? መን እዩ መንፈስ ቅዱስ ዝመልእ? መን እዩ ሓጢኣት ዝሓድግ? መን እዩ ርስቲ ምስ ቅዱሳን ዝህብ? መን እዩ ኣብ ሰማይ ዘንግሰናን ዘንብረናን ብህይወት ዘንብረና ዘሎ? ሳላ እቲ እተሓርደ ገንሸል የሱስ። ንሱ እግዚኣብሔር መድሓኒና እዩ። እግዚኣብሔር መድሓኒና እዩ። ስለዚ ተፈጥራዊ ሰብ ብዘይ ሓገዝ መንፈስ ቅዱስ፣ ብዘይ ሓገዝ እግዚኣብሔር ናብ ምድሓን ክኣቱ ኣይክእልን እዩ። ስለዚ ምድሓን ወይ ብቓል ሓቂ ምውላድ ኣምላኽ ብፍታው ፍቓዱ ዝገብሮን ዝፍጽሞን እምበር ናይ ማንም ሰብ ወይ ናይ መላእኽቲ ወይ ናይ ካልእ ድልየትን ፍቓድን ከም ዘይኮነ ዛጊት ተረዲእናዮ ኣለና። ካብ መጀመርታ መዳብን ሓንጻጽን ኣመራቓሕን ፈጻምን ናይ ምድሓንና ባዕሉ እግዚኣብሔር እዩ። ቃል ኣምላኽ ክነግረና ከሎ ኣብ ወንጌል ዮሃንስ ዝገረመኒ ቃል፣ ቀዳማይ መልእኽቲ ዮሃንስ 4ይ ምዕራፍ ጥቕሲ 10፣ ኣምላኽ ባዕሉ ስለ ዘፍቀረና እዩ እምበር፣ ኣምላኽ ባዕሉ ስለ ዘፍቀረና፣ ብናይ ሓጢኣትና መተዓረቒ ክኸውን ወዱ ስለ ዝሃበና እዩ እምበር፣ ንሕና ንኣምላኽ ስለ ዘፍቀርናዮ ኣይኮነን ይብለና። ኣምላኽ ባዕሉ ስለ ኣምላኽሲ ክንደይ ይፈትወካ። ኣታ እትርእይዎም ኣምላኽሲ ንዓይሲ ክንደይ ይፈትወኒ፣ ክንደይ እዩ ዝፈትወኒ እግዚኣብሔር ንዓይ። ነታ ህይወትኩም ከምኡ በልዋ እስኪ፣ ኢድኩም ኣብ ልብኹም ጌርኩምሲ፣ ኣምላኽሲ ንዓይሲ ክንደይ እዩ ዝፈትወኒ። ሰባት ክጸልኡኻ ክእሉ እንድዮም፣ ገለ ገለ ብዙሕ መቸም ኣብዛ ዓለም ብዙሕ እንዲ ዘሎ፣ ኩሉ ነገር ከምዚ ጽልምትምት ክብለኩም ከሎ ንሰማይ ርኢኹም፣ ኣታ ኣምላኽ ንስኻስ ንዓይሲ ክንደይ ኢኻ ትፈትወኒ፣ መለክዒ ዘይብሉ፣ ክሳዕ ህይወትካ ትሕልፍ ትፈትወኒ። ኣይገደሰኒ፣ ኣይገደሰኒ ተባህለ በሃል፣ እተደርደረ ይደርደር፣ ዝኾነ ይኹን ኣምላኽ የፍቅረካ እዩ። ከም በሎ ነቲ ጥቓኹም ዘሎ ኣምላኽ የፍቅረካ እዩ። ኣምላኽ የፍቅረካ እዩ። ስለዚ ኸኣ እዩ ድሒንካ። ኣምላኽ ባዕሉ ስለ ዘፍቀረና፣ ወዱ ኸኣ ስለ ዝሃበና ባዕሉ እምበር፣ ንሕና ብዝገበርናዮ ወይ ብዝኾንናዮ ነገር ንሕና ስለ ዘፍቀርናዮ ይኮነን ኣምላኽ ዘድሓነና። ኣምላኽ እዩ ኣድሒኑኒ። ኣምላኽ እዩ ኣድሒኑኒ። ክብሪ ንኣምላኽ ይኹን። ሓንቲ መዝሙር ክዝምረልኩም እየ። ኣብ ህይወተይ ከዳሉ ከሎ እተመላለሰት ናይ ዳንኤል ተስፋይ። ንህይወት ሰብ ዝቕይሮ ብዘይካ ኢየሱስ ካልእ የልቦ፣ ካብ ዘላለም ሞት ንሰብ ዘድሕን ብዘይካ ኢየሱስ ካልእ የለን። ንህይወት ሰብ ዝቕይሮ ብዘይካ ኢየሱስ ካልእ የልቦ፣ ካብ ዘላለም ሞት ንሰብ ዘድሕን ብዘይካ ኢየሱስ ካልእ የልቦን። ንህይወት ሰብ ዝቕይሮ ብዘይካ ኢየሱስ ካልእ የልቦ፣ ካብ ዘለኣለም ሞት ንሰብ ዘድሕን ብዘይካ ኢየሱስ ካልእ የለን። ንህይወት ሰብ ዝቕይሮ ብዘይካ ኢየሱስ ካልእ የልቦ፣ ካብ ዘለኣለም ሞት ንሰብ ዘድሕን ብዘይካ ኢየሱስ ካልእ የልቦን። ካብ ዘለኣለም ሞት ንሰብ ዘድሕን ብዘይካ ኢየሱስ ካልእ የልቦን። ካብ ዘለኣለም ሞት፣ ካብ ዘለኣለም ሞት ንሰብ ዘድሕን ብዘይካ ኢየሱስ ካልእ የልቦን። ንህይወት ሰብ ዝቕይሮ፣ ሪጀነሬት ዝገብር፣ ንህይወት ሰብ ዝቕይሮ ብዘይካ ኢየሱስ ካልእ የልቦ፣ ካብ ዘለኣለም ሞት ንሰብ ዘድሕን ብዘይካ ኢየሱስ ካልእ የልቦ። ካብ ዘለኣለም ሞት ንሰብ ዘድሕን ብዘይካ ኢየሱስ ካልእ የልቦን። ካብ ዘለኣለም ሞት ንሰብ ዘድሕን ብዘይካ ኢየሱስ ካልእ የልቦን። ብዘይካ ኢየሱስ ካልእ የልቦ። የሱስ እዩ መድሓኒ። የሱስ እዩ መድሓኒ። ኣድሒኑና ኸዓ እዩ። ክብሪ ነቲ እተሓርደ ገንሸል ይኹን። ክብሪ ነቲ እተሓርደ ምእንቲ ሓጢኣትና ዝሞተ የሱስ ይኹን። እንጽሊ ኢና ሓፍ ኢልና፣ በዚ ርድኢት እዚ፣ በዚ መንፈስ እዚ ኮይንና ድራር ጎይታ ክንወስድ ኢና። ምናልባት እዛ መዓልቲ እዚኣ ንገሌና ነጥቢ መቐይሮ ክትከውን፣ ንጎይታ ዘይተቐበልናዮ፣ ህይወትና ዘይሃብና፣ ምድሓን ዘየስተማቐርናዮ፣ መንፈስ ቅዱስ ዘይሓደረ፣ ከም ብሓድሽ ዘይተወለድና ሰባት እንተ፣ እዛ መዓልቲ እዚ ምስ ጎይታ ሕሹኽ በሉ፣ ተዛረቡ። ህይወተይ ቀይሮ፣ ብዘይካኻ ህይወት ዝቕይር የለን፣ ህይወተይ ኣድሕኖ ኢልና ንጎይታ ንማሕጸኖ። እግዚኣብሔር ከኣ ክገብር እዩ። ሓጺር ጸሎት ክንጽሊ።